ሰላምታና ተቐበሉ። ፈኖና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 29 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ኮርፖሬሽን መድሃኒትን ናውቲ ሕክምናን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ኣብ ዕቃበን ምሕዳስን ታሪኻዊ ህንጻታት ከተማ ባጽዕ ዘተኮረ ዓውደ ዘተ ትማሊ ኣብ ኣስመራ ተቓኒዑ። ኣብ ንኡስ ዞባ በሪኽ ምምሕዳር ከባቢ ስንጅብሎቕ ናይ ሓመድ ዲጋ ተመሪቓ። ባይቶ ጸጥታ ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። መንግስቲ ፓኪስታን ብሰንኪ ዕልቕልቕ ኣብ ኣውራጃ ፑንጃብ ህጹጽ ናይ እዋን ሓደጋ ድንጋጌ ኣዊጁ። ሩስያን ቡርኪና ፋሶን ካብን ናብን ቀጥታዊ በረራ ንምጅማር ይዘራረባ ምህላወን ሓቢራ። ዝርዝር ዜና። ኮርፖሬሽን መድሃኒትን ናውቲ ሕክምናን ኣብ ውሽጢ ሃገር ብዝፈረየን ካብ ወጻኢ ብዝተዓደገን ዝተፈላለየ ዓይነታት መድሃኒትን መሳርሒታትን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን ዕብዮ ዘዳለዎ ዜናዊ ጸብጻብ ግረመስቀል ገረዝግሄር ከቕርቦ እዩ። ኮርፖሬሽን መድሃኒትን ናውቲ ሕክምናን ኤርትራ፣ ፋርሚኮር፣ ጠለብ ብቕዓትን ውሕስነቱን ዘተኣማምን መድሃኒትን ናውቲ ሕክምናን ንምምላእ ይሰርሕ ከም ዘሎ ግዝያዊ ኣካያዲ ስራሕ እቲ ትካል ኣቶ ማቴዎስ ገረዝግሄር ገሊጹ። ፋርሚኮር መድሃኒትን ናውቲ ሕክምናን ካብ ወጻኢ ብምእታው ንኹለን ኣብ ትሕቲ ሚኒስትሪ ጥዕና ዝመሓደራ ትካላት ጥዕና፣ ከምኡውን ንናይ ግሊ ፋርማሲታትን ካልኦትን ብርትዓዊ ዋጋ ከም ዘከፋፍል ዝሓበረ ኣቶ ማቴዎስ፣ ኣብ ትካል መድሃኒት ኣዘል ዝፈሪ 35 ዓይነት መድሃኒት እውን ብተመሳሳሊ ኣገባብ ከም ዝዕደል ኣብሪሁ። ኩሉ መድሃኒትን ናውቲ ሕክምናን ቅድሚ መስርሕ ዕድጊ ምፍጻሙ፣ ቴክኒካዊ፣ ሕክምናውን ፊናንሳውን ገምጋም፣ ናብ ሃገር ምስ ኣተወ ድማ ቅድሚ ናብ ኣገልግሎት ምውዓሉ፣ ምስ ሃገራዊ ትካል ቁጽጽር መግብን መድሃኒትን ብምትሕብባር ደቂቕ ገምጋም ከም ዝግበረሉ ብምግላጽ፣ ኣብ ቀዳማይ መንፈቕ 2025 ዋጋ ልዕሊ 8 ሚልዮን ዶላር መድሃኒትን ናውቲ ሕክምናን ካብ ወጻኢ ክኣቱ እንከሎ፣ ልዕሊ 42 ሚልዮን ናቕፋ ዝዋግኡ መድሃኒት ኣብ ትካል ኣዜል መፍረ ኦክሲጅንን ኦሮታን ካልእን ከም ዝፈረየ ኣረጋጊጹ። ኣብ ቀዳማይ መንፈቕ 2025 ዋጋ 351 ሚልዮን ናቕፋ መድሃኒትን ናውቲ ሕክምናን ኣብ መላእ ሃገር ናብ ዝርከባ ትካላት ጥዕና ከም ዝተኸፋፈለ ዝጠቐሰ ኣቶ ማቴዎስ፣ እቲ 85 ሚእታዊት ኣብ ትሕቲ ሚኒስትሪ ጥዕና ንዝርከባ ትካላት ጥዕና፣ እቲ 15 ሚእታዊት ድማ ንካልኦት ትካላት መንግስትን ናይ ብሕትን ከም ዝተኸፋፈለ ብምግላጽ፣ ልዕሊ 28,000 ሜትር ኪብ ኦክሲጅን እውን ናብ ኩለን ትካላት ጥዕና ከም ዝተመቓርሐ ሓቢሩ። በዚ መሰረት፣ ኣቐድም ኣቢሉ ስታቲስቲክን ንሃገራዊ መወከሲ ሆስፒታል ኦሮታ ተንቀሳቓስን ቀዋምን ማሽናት ራጂ፣ መደንዘዚ፣ ሜካኒክን ላቦራቶርን ከምኡውን በረኪና ዘፍርያ ማሽናትን ከም ዝተዓደላ፣ ከምኡውን ዘመናዊ ናውቲ ፊዚዮቴራፒ ንዞባታት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ዓንሰባን ደቡብን ከም ዝተመቓርሐ፣ ናይ ዞባታት ጋሽ ባርካን ማእከልን ድማ ኣብ መስርሕ ከም ዘሎ ገሊጹ። ኣባላት ፋርሚኮር ብወገኖም፣ ብገዚፍ ናይ ወጻኢ ሸርፊ ካብ ወጻኢ ተዓዲጉ ንዝኣቱ መድሃኒትን ናውቲ ሕክምናን ክሳብቲ ናይ ምክፍፋሉ መስርሕ ውሑስ ዕቃበን ክንክንን ከም ዝግበረሉ ኣረጋጊጾም። ኣብ ዕቃበን ምሕዳስን ታሪኻዊ ህንጻታት ከተማ ባጽዕ ዘተኮረ ብኮሚሽን ባህልን ስፖርትን ኤርትራ ዝተወደበ ዓውደ ዘተ ትማሊ ኣብ ኣስመራ ተቓኒዑ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ፣ ሚካኤል ሓድጎ ከቕርቦ እዩ። ኮሚሽን ባህልን ስፖርትን ኤርትራ ዝወደቦ ኣብ ውጥን ዕቃበን ምሕዳስን ታሪኻዊ ህንጻታት ከተማ ባጽዕ ዘተኮረ ዓውደ ዘተ ብ28 ነሓሰ ኣብ ኣዳራሽ ሃኮሰ ተቓኒዑ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለኣብ ዘስምዖ መኽፈቲ ቃል፣ ኣብ ጽላት ባህሊ ብፍላይ ድማ ኣብቲ ዝጭበጥ መዳዩ ዝካየድ ዘሎ ምርምር ኣብ ዕቃበን ምብራኽ ኣፍልጦን ዓቢ ተራ ከም ዘለዎ ብምጥቃስ፣ እቲ ዓውደ ዘተ ምስ ምዕቃብ ታሪኻዊ ህንጻታት ወደባዊት ከተማ ባጽዕ ዝተኣሳሰር ኣገዳሲ ሓበሬታን ሓሳባትን ንምልውዋጥ ደራኺ መድረኽ ከም ዝኾነ ገሊጾም። ኣብቲ ዓውዲ ዘተ ድሕረ ባይታን መበቆልን ህንጻዊ ውርሻታት ብልዑል ደረጃ ምድጅታል መርኣያ ህንጻታት፣ ተመክሮ መጽናዕታዊ ታሪኻዊ ውርሻ ኣስመራ ኣብ መዝገብ ዓለማዊ ውርሻ፣ መስርሕ ዕቃበን ውርሻ ድሕሪ ምዝገባን፣ ኣምራትን መትከላትን ዕቃበ ስነ ህንጻዊ ውርሻ፣ ከምኡ እውን ትሕዝቶ ታሪኻዊ ህንጻታት ከተማ ባጽዕ፣ ኣቑርደትን ከረንን ዝብሉ መጽናዕታዊ ወረቓቕቲ ብሞያውያን ቀሪቦም። ኣብ ዩኒቨርሲቲ ዋትሩሉ ናይ ካናዳ መምህር ሲቪላውን ኣከባብያውን ምህንድስና ፕሮፌሰር ሰሎሞን ተስፋማርያም፣ ብልዑል ደረጃ ምድጅታል ብዝተዳለወ መርኣያ ህንጻታት ዝተሰነየ ኣብ ሰለስተ ደረጃታት ዝተኸፋፈለ ኣስተምህሮ ኣቕሪቦም። ፕሮፌሰር ሰሎሞን ተስፋማርያም ካብ 4 ክሳብ 6 ጥሪ 2025 ኣብ ኣስመራ ኣብ ዝተቓንዐ ኣህጉራዊ ዋዕላ መጽናዕታት ኤርትራ ተመሳሳሊ ትሕዝቶ ዘለዎ መጽናዕታዊ ወረቐት ኣቕሪቡ ምንባሩ ዝዝከር እዩ። ተሳተፍቲ ኣብ ዘካየድዎ ዘተ ንኣገዳስነት ዝቐረበ ትሕዝቶ ብምጥቃስ፣ መስርሕ ዕቃበን ምሕዳስን ንሕሉፍን መጻእን ዘገናዝብ ክኸውን፣ እቲ ተበግሶ ንኹልንትናዊ ረብሓታት ብዘገልግል መዳይ ክስርሓሉ፣ መስርሕ ዕቃበን ምሕዳስን ንባህርያዊ ሓደጋታት ኣብ ግምት ከእቱን ውሁድ ምሕደራ መሻርኽቲ ኣካላት ክድፋኣሉን ዝብል ርእይቶታት ኣቕሪቦም። ቤት ጽሕፈት ትምህርቲ ንኡስ ዞባ መንደፈራ ኣብ መስርሕ ምምሃርን ምስትምሃርን ዘጋጥም ጸገማት ኣለሊኻ ንምእላይ ዝሕግዝ ዓውደ ዘተ ብ27 ነሓሰ ኣቃኒዑ። ኣብቲ ኣመሓደርቲ ምምሕዳራት ከባቢ ዓበይቲ ዓድን ኮሚተ ወለድን ዝተረኽብሉ ኣጋጣሚ፣ ገስጋስ ዝሓለፈ 10 ዓመታትን ዘጋጠመ ብድሆታትን ብመልክዕ ጸብጻብ ክቐርብ ከሎ፣ ዝተራእየ ድኻማት ንምምሕያሽ ክትግበሩ ብዛዕባ ዘለዎም መደባት ኣብ ዝቐረበ እማመ ተዘትዩ። ሓላፊት ቤት ጽሕፈት ትምህርቲ ንኡስ ዞባ መንደፈራ መምህር ብላለ ርኣይ ኣብ ዘስምዓቶ ቃል፣ ብቕዓት ትምህርቲ ንምሕያል ሓባራዊ ጻዕሪ ከም ዝሓትት ብምጥቃስ፣ ዕላማ እቲ ዓውደ ዘተ ጠንቅታት ትሑት ውጽኢት ኣለሊኻ ንምፍዋስ ከም ዝኾነ ኣብሪሃ። ኣበርክቶ ህዝቢ ኣብ ምምላእ ሕጽረታት ኣብያተ ትምህርቲ ዝምስገን ምዃኑ ብምሕባር ድማ፣ ትሑት ኣገዳስነትን ጠንቅታት ምቁራጽን ኣለሊኻ ንምፍዋሱ፣ ኣብያተ ትምህርቲ ብሓላፍነታዊ መገዲ ክሰርሓ ከም ዝግባእ ኣስሚራትሉ። ተሳተፍቲ ብቕዓት ትምህርቲ ንምምሕያሽ ኣብ ዝሕግዝ ዛዕባታት ድሕሪ ዘካየድዎ ዘተ፣ ብሉጻት ተማሃሮን መምሃራንን ምትብባዕ፣ ንዝደኸሙ ተማሃሮ ደገፍ ምግባር፣ ዓቕሚ መምሃራን ብስልጠናታት ምዕባይ፣ ስሉሳዊ ዝምድና ምሕያል፣ ከምኡውን ኣበርክቶ ኮም ምድንፋዕ ቀዳምነት ሂብካ ክስራሓሎም ዝግብኦም ረቋሒታት ምዃኖም ገሊጾም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ብወገኑ፣ ብሉጽ ተማሃራይ ንምፍራይ ኣብያተ ትምህርቲ ብሓፈሻ፣ መምሃራን ከኣ ብፍላይ ብትግሃት ክዓዩ ዘኻኺሩ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ኣብ መዳይ ትምህርቲ ዝካየድ ዘሎ ጻዕሪ ፍረ ንኽርከቦ፣ ኩሉ ኣካል ሕብረተሰብ ተወሃሂዱ ክሰርሕ ተላብዩ። ኣብ ስንጅብሎቕ ንኡስ ዞባ በሪኽ 77,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ናይ ሓመድ ዲጋ ተመሪቓ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ በሪኽ ምምሕዳር ከባቢ ስንድብሉቕ ብምውህሃድ ክፍሊ ህንጻዊ ልምዓትን ኩባንያ ዕደና ኣስመራን ዝተሃንጸት ናይ ሓመድ ዲጋ ብ28 ነሓሰ ተመሪቓ። ኣብቲ ኣቦ መንበር ባይቶ ዞባ ማእከል ኣቶ ኣብርሃም ሰመረ ዝተረኽበሉ ናይ መመረቕታ ስነ ስርዓት፣ ሓላፊ ጨንፈር ሕርሻዊ ትሕተ ቅርጺ መሃንድስ ኣብርሃም ዳንኤል ኣብ ዘስምዖ ቃል፣ እዛ 60 ሄክታር ማይ ኩዖ፣ 10 ሜትሮ ብራኸን 110 ሜትሮ ቁመት ዘለዋ ዲጋ፣ 77,000 ሜትሮ ኩቦ ናይ ማይ ምሓዝ ዓቕሚ ከም ዘለዋ ብምጥቃስ፣ ድሮ ኣገልግሎት ክትህብ ከም ዝጀመረት ሓቢሩ። ኣካያዲ ስራሕ ምምሕዳር ከባቢ ስንድብሉቕ ኣቶ መሓሪ ሓይለኣብ ብጊድኡ፣ እታ ዲጋ ንዘቤታዊ ኣገልግሎትን ጥሪትን ዓቢ ፍታሕ ከም እትገብር ብምግላጽ፣ ማይ ኩዖኣ ንምፍዋስን ንምዕቃባን ከም ዝሰርሑ ቃል ኣትዩ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብወገኑ፣ እቲ ስራሕ ኣብ ዝሓጸረ ግዜ ክዕመም ክፍሊ ህንጻዊ ልምዓት ዞባ ማእከልን ኩባንያ ዕደና ኣስመራን ንዝገበርዎ ኣበርክቶ፣ ከምኡ እውን ነበርቲ ስንድብሉቕ ንዘርኣይዎ ተወፋይነት ኣመስጊኑ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ድማ፣ ነበርቲ ካብኦም ዝሕተት ብምግባር ናብ ረብሖም ከውዕልዋ ኣዘኻኺሩ። ኣብ መወዳእታ፣ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ብምትሕብባር ኣብያተ ጽሕፈት ትምህርትን ሃማመተአን ኣብ ወቕቲ ክራማት ክወሃብ ጀሚሩ ዘሎ ትምህርቲ መዘና፣ ብቕዓት ተምሃሮ፣ ተሳተፍቲ ተምሃሮ ኣብ ምምሕያሽ ጽቡቕ ውጽኢት ይርከቦ ከም ዘሎ ተሓቢሩ። እዚ ዝተገልጸ ኣብ ዓዲ ቀይሕ ካብ 2 ሓምለ ክሳብ 24 ነሓሰ ዝቐጸለ፣ ብቐንዱ ኣብ ዓውድታት ቁጽርን ቋንቋ እንግሊዝን ዘተኮረ ትምህርቲ መዘና ኣብ ዝተዛዘመሉ፣ ሓላፊ ሃማመተአ ኣብቲ ንኡስ ዞባ ኣቶ እብራሂም ባሮለ ኣብ ዘስምዖ ቃል እዩ። ሓላፊ ትምህርቲ መምህር በየነ ተስፋይ ብግዲኡ፣ ወለዲ ኣብ ደቆም ዝገብርዎ ወፍሪ መሰረታዊ ከም ዝኾነ ብምጥቃስ፣ ኣብ መባእታ ብቑዕ ፍልጠት እናደለበን ብጽቡቕ ስነ ምግባር እናተኾስኮሰን ዝዓበየ ተማሃራይ መጻኢ ብሩህ ምዃኑ ብምጥቃስ፣ እቲ መደብ ዕዉት ንክኸውን ንዝጸዓሩ ኣመስጊኑ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ድኻም ንዘርኣዩ ተማሃሮ ኣለሊኻ ዕዉታትን ብሉጻትን ንምግባሮም ዝተኻየደ ወፍሪ ዝምስገን ውጽኢት ተረኺብዎ ስለ ዘሎ ቀጻልነት ክህልዎ ተማሕጺኑ። ኣብ መወዳእታ ንብሉጻት ተማሃሮን መምሃራንን ወረቐት ምስክርን መተባብዒ ሽልማትን ተዓዲሉ። ኣብ ዓዲ ቀይሕ ብነጻ ንዝተቐበልናዮ ብነጻ ንሃብ ብዝብል ቴማ ሎሚ ዓመት ኣብ ዝተዋህበ ካብ ካልኣይ ክሳብ ናይ ሓምሻይ ክፍሊ ክረምታዊ ትምህርቲ መዘና 176 ደቂ ኣንስትዮ ዝርከብኦም 521 ተማሃሮ ተሳቲፎም። ብ27 ነሓሰ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሓይነባ ዝወቕዐ ብርቱዕ ዝናብ ኣብ ጀራዲንን ኣባይትን ጉድኣት ኣውሪዱ። በቲ ኣብ ሰዓታት ለይቲ ዘጋጠመ ሓደጋ ኣብ ምምሕዳር ከባቢ ሓይነባ ኣብ ዝርከባ ዓድታት ላዕላይን ታሕታይን ሕምብርተን ምንሽርታት መሬት ብምኽሳቱ ኣብ ፍረ ዝበጽሐ ጀራዲን ክድምሰስ ከሎ ሸሞንተ ኣባይቲ ከም ዝፈረሰ ዝሓበረ ህዝባዊ ርክባት ንኡስ ዞባ ዓዲ ቀይሕ ኣብ ሰብ ዝወረደ ጉድኣት ከም ዘየለ ኣፍሊጡ። ዝስዕብ ዜናታት ወጻኢ እዩ። ክቡራት ተዓዘብትና፣ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ባይቶ ጸጥታ ሕቡራት ሃገራት ካብ 1978 ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። እቲ ባይቶ ትማሊ 28 ነሓሰ ብዘካየዶ ኣኼባ እዩ እቲ ዓቃብ ሰላም ሓይሊ ክሳብ መወዳእታ 2026 ክጸንሕ ዝወሰነ። ባይቶ ጸጥታ ሕቡራት ሃገራት እቲ ዓቃብ ሰላም ሓይሊ ኣብታ ሃገር ዝጸንሓሉ ግዜ በብዓመቱ ከናውሖ ምጽንሑ ዝፍለጥ ኮይኑ፣ እዚ ናይ ሕጂ ናይ መወዳእታ ምዃኑ እዩ ዝግለጽ ዘሎ። ውድብ ሕቡራት ሃገራት ኣብ መንጎ እስራኤልን ሊባኖስን ክኽሰት ዝኽእል ግጭት ንምግታእ ከምኡውን ጸጥታ ሊባኖስ ንምውሓስ ብዝብል ዕላማ ኣብታ ሃገር ኣስታት 10,000 ወታደራት ኣዋፊሩ ከም ዘሎ ይፍለጥ። ይኹን እምበር እስራኤል ልኡላውነት ሊባኖስ ብሓፈሻ ክሊ ኣየራ ድማ ብፍላይ ብተደጋጋሚ ከም ትጥሕስ እዩ ዝግለጽ። ህላወ ዓቃብ ሰላም ሓይሊ ውሕስነት ጸጥታዊ ዘይምርግጋእ ኮይኑ ከም ዘይፈልጥ ክኢላታት ክገልጹ ጸኒሖም ኣለዉ። መንግስቲ ፓኪስታን ብሰንኪ ብርቱዕ ዕልቕልቕ ኣብ ኣውራጃ ፑንጃብ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ተፈጥሮኣዊ ሓደጋ ልዕሊ 1,600 ዓድታት ከም ዘዕለቕለቓን ልዕሊ 60 ሰባት ከም ዝሞቱን ድሕሪ ምቁልሑ እዩ። እቲ ዕልቕልቕ ኣብ ፓኪስታን ኣብ ውሽጢ 40 ዓመታት ካብ ዝተኸስተ ተመሳሳሊ ተርእዮታት እቲ ዝኸፍአ ምዃኑ እዮም ጸብጻባት ዝጠቕሱ። ብሰንኪ እቲ ሓደጋ ዛጊት ልዕሊ 1 ሚልዮን ሰባት ብኣሉታ ተጸልዮም ከም ዘለዉ ዝገለጸ መንግስቲ ፓኪስታን፣ ኣብ ምድሓን ህይወት ዝተሓጋገዙ ኣሽሓት ኣባላት ሰራዊት ኣዋፊሩ ከም ዘሎ ኣፍሊጡ። በቲ ዕልቕልቕ ኣብ ጽላት ሕርሻ ከቢድ ሃስያ ከም ዝወረደ ሰብ መዚ ፓኪስታን ሓቢሮም። ኣስታት ፍርቂ ካብ ህዝቢ ፓኪስታን ዝነብረላ ኣውራጃ ፑንጃብ ቀንዲ ምንጪ ሕርሻዊ እቶት እታ ሃገር ምዃና እዩ ዝግለጽ። ፓኪስታንን ጎረቤታ ህንድን ብሓደጋታት ዕልቕልቕ ብተደጋጋሚ ካብ ዝጥቅዓ ሃገራት ኤስያ ምዃነን ጸብጻባት የረድኡ። ሩስያን ቡርኪና ፋሶን ካብን ናብን ቀጥታዊ በረራ ንምጅማር ይዘራረባ ምህላወን ሓቢረን። እቲ ኣብ ቀረባ መጻኢ ከም ዝጅመር ዝጠቐስኦ መደብ ኣካል ናይቲ እናሰፍሐ ዝመጽእ ዘሎ ዝምድናታተን ምዃኑ መንግስቲ ቡርኪና ፋሶ ገሊጹ። እቲ መደብ ተግባራዊ ምስ ኮነ፣ ብፍላይ ኣብ ምምዕባል ጽላታት ባህሊ ብመጠኑ ድማ ኣብ ቱሪዝም ኣገዳሲ ከም ዝኾነ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ እቲ ውጥን ካልኦት ሃገራት ምዕራብ ኣፍሪቃ ተመሳሳሊ ስጉምቲ ክወስዳ ባይታ ከጣጥሕ ከም ዝኽእል ይእመት። ምስ ፈረንሳ ንዝጸንሐን ዝምድናታት ዝስርዛ ዘለዋ ሓያሎ ሃገራት ምዕራብ ኣፍሪቃ ምስ ሩስያ ዝምድናታት የደንፍዓ ከም ዘለዋ ጸብጻባት የረድኡ። ሩስያ ኣቐዲማ ምስ ማሊ፣ ኒጀርን ቡርኪና ፋሶን ኣብ ጸጥታዊ፣ ወተሃደራዊ፣ ቁጠባውን ካልእ ጽላታትን ዘተኮረ ስምምዓት ከም ዝኸተመት ይፍለጥ። ክቡራት ተዓዘብትና፣ ኣጋጢሙ ዝጸንሐ ቴክኒካዊ ጸገማት ይቕሬታ እናሓተትና ናብ ዝቕጽል ዜና ንሰግር። ኣሜሪካ ንኪዳን ሰሜን ኣትላንቲክ ኔቶ ኣጽዋር ክትሸጠሉ ዝኽእል ናይ ልዕሊ 100 ሚልዮን ዶላር ውዕል ኣጽዲቓ። እቲ ሓድሽ ውዕል ንኣባላት ኔቶ ዝኾና ቤልጁም፣ ኢጣልያን ሮማንያን ዝኸውን ካብ ኣየር ናብ ኣየር ዝውንጨፍ 96 ሚሳይላትን ተዛማዲ መሳርሒታትን ከም ዘጠቓልል እዩ ዝሕበር ዘሎ። እቲ ሚሳይላት ዓቕሚ ስርዓተ ምክልኻል ኣየር ኔቶ ኣንጻር ክመጽእ ዝኽእል ስግኣታት ንምጉልባት ዝዓለመ ከም ዝኾነ ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ ሓቢሩ። ብዘይካዚ እቲ ስምምዕ መሸጣ ንረብሓታት ፖሊሲ ጉዳያት ወጻኢ፣ ዕላማታት ሃገራዊ ድሕነትን ኣሜሪካ ከም ዝሕግዝ ትካል ምትሕብባር ጸጥታን ምክልኻልን ኣፍሊጡ። ብመሰረት ካብ ፔንታጎን ዝተዋህበ ሓበሬታ፣ ኩባንያ ኣየርን ምክልኻልን ኣሜሪካ RTX ኮርፖሬሽን ኮንትራት ናይቲ ውዕል ወሲዱ ኣሎ። መንግስቲ ኒጀር ዜጋታት ኢጣልያ፣ ጀርመን፣ ሆላንድ፣ ቤልጁምን ብሪጣንያን ኣብ ሃገሮም ካብ ዝርከብ ኤምባሲታቱ ናይ መእተዊ ቪዛ ንኸይረኽቡ ዝኽልክል ሓድሽ ሕጊ ኣውጺኡ። ብመሰረት እዚ ሕጊ ዜጋታት እተን ሃገራት ኣብ ሩስያ፣ ስዊዘርላንድን ቱርክን ኣብ ዝርከብ ኤምባሲታት ኒጀር መስርሕ ቪዛኦም ከሳልጡ ከም ዝግደዱ እዩ ዝሕበር ዘሎ። ሚኒስትሪ ጉዳያት ወጻኢ ኒጀር ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ዜጋታት ኒጀር ኣብ ኤምባሲታት ኤውሮጳ ቪዛ ክሓቱ ከለዉ ዘጋጥሞም ዘሎ ጸገማት ከም ዝኾነ ገሊጹ። እዚ ምዕባለታት እዚ ነቲ ኣብ መንጎ ኒጀርን ሃገራት ምዕራብን ተፈጢሩ ዝጸንሐ ዲፕሎማስያዊ ምትፍናን ዘጋድድ ከም ዝኾነ እዩ ዝሕበር ዘሎ። መንግስቲ ኒጀር ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳን ኣሜሪካን ጠቕሊሉ ክወጽእ ዘሕለፎ ውሳኔ ምስ ሃገራት ምዕራብ ከም ዘቃድዎ ጸብጻባት ይጠቕሱ። ሓይሊ ኣየር እስራኤል ብ27 ነሓሰ ኣብ ደቡባዊ ክፋል ከተማ ደማስቆ ተኸታታሊ ደብዳብ ከም ዘካየደ ካብቲ ከባቢ ዝተፈነወ ዜና ሓቢሩ። በቲ መጥቃዕቲ ዛጊት ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዝተዋህበ ወግዓዊ ሓበሬታ የለን። እስራኤል ነዚ ደብዳብ ተካይድ ዘላ ሓደ መዓልቲ ድሕሪ እቲ ኣብ ከባቢ ኣልኪስዋ ኣብ ልዕሊ ዝርከብ ሰራዊት ሶርያ ከም ዘካየደቶ መጥቃዕቲ ሰብ ኣልቦ ነፈርቲ ሽዱሽተ ወተሃደራት ምቕታሎም እዩ። ሚኒስትሪ ጉዳያት ወጻኢ ሶርያ ብ27 ነሓሰ ብዘውጽኦ መግለጺ፣ እቲ መጥቃዕቲ ንኣህጉራዊ ሕግን ቻርተር ሕቡራት ሃገራትን ከምኡውን ልኡላዊ ግዝኣታዊ ሓድነትን ሃገሩ ዝጥሕስ ከም ዝኾነ ብምግላጽ እዩ ኮኒንዎ። እስራኤል ኣብ ሶርያ ንእተካይዶ ወተሃደራዊ ተጻብኦታት ኣሐይላቶ ከም ዘላ ዝገልጹ ናይ ቀረባ ተዓዘብቲ፣ እቲ ስጉምቲ እታ ሃገር ንዘሎ ቅልውላው መሊሱ የኽርሮ ከም ዘሎ የረድኡ። ክቡራት ተዓዘብትና፣ ዜናታት ንምዝዛም ኣርእስታቱ ክደግመልኩም። ኮርፖሬሽን መድሃኒት ናውትን ሕክምናን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ኣብ ዕቃበን ምሕዳስን ታሪኻዊ ህንጻታት ከተማ ባጽዕ ዘተኮረ ዓውደ ዘተ ትማሊ ኣብ ኣስመራ ተቓኒዑ። ኣብ ንኡስ ዞባ በሪኽ ምምሕዳር ከባቢ ስንጅብሎ ናይ ሓመድ ዲጋ ተመሪቓ። ባይቶ ጸጥታ ኣብ ሊባኖስ ኣዋፊርዎ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። መንግስቲ ፓኪስታን ብሰንኪ ዕልቕልቕ ኣብ ኣውራጃ ፑንጃብ ህጹጽ ናይ እዋን ሓደጋ ድንጋጌ ኣዊጁ። ሩስያን ቡርኪና ፋሶን ካብን ናብን ቀጥታዊ በረራ ንምጅማር ይዘራረባ ምህላወን ሓቢራ። ሓፈሻዊ ዜናታት ተዛዚሙ ኣሎ። ጋዜጠኛ ስፖርት ሮቤል በረኸ ዘዳለዎ ዕለታዊ ዜናታት ስፖርት ስዕብ። ብወገነይ ብሩኽ መዓልቲ።